ብቑጽሪ ኣዝየን እየን በርኪተን። ከም ብዝሐን ድማ ኣብ ዝሓለፈ ናይ ናጽነት ዓመታት ኣብ ዝተፈላለየ ኩርናዓት ሃገርና ንዝዓነወ ትሕቲ ቅርጺ ኣብ ምጽጋንን ቅድሚ ሕጂ ተሓሲቦምን ኣብ ግምት ኣትዮምን ዘይፈልጡ ዓበይቲ መስመራት ኣብ ምህናጽ ይርከባ። ንኣብነት፣ መስመር ባጽዕ ዓሰብ፣ ከረን ገለብ፣ ከረን ሓልሓል፣ ባጽዕ ሽዕብ፣ ከምኡ'ውን እቲ ኣዝዩ ዓንዩ ዝነበረ መስመራት ኣስመራ ባጽዕ፣ ኣስመራ ከረን፣ ከረን ተሰነይ። እዘን ነዚ መትንታት ሃገር ዝሃንጻ ዘለዋ ኩባንያታት፣ ናይ ሚኒስትሪ ህንጻ ክፍሊ ጽርግያታት ሃይወይ፣ ኩባንያ ህንጻ ሰገን፣ ኩባንያ ህንጻ ገደም፣ ሮዳብ ኤንተርፕራይዝስ፣ ኣስቤኮ ዝኣመሰላ ኮይነን፣ ኣብዚ እዋንዚ ዘበናዊ ማሽነርን ልዑል ሰብኣዊ ዓቕምን ብምውናን ዝነኣድ ኣበርክቶ ዝገብራ ዘለዋ እየን። ናይ ሎሚ ትንታኔ ግና ግን ብዛዕባ እዘን ኩባንያታት ኣይኮነን። እቲ ዝተጠርየ ክእለትን ተመክሮን ካበይ ዝመጸ እዩ ዝብል ሕቶ ንምምላስ እዩ። እቲ መልሲ ድማ ብዘረባ ዘይኮነስ ብግብሪ እንሆ። ኣፍራዛ ፑንታ ባዴላ እቲ ቀንድን ልዑል ጥንቃቐ ዝግበረሉን ዝነበረ መሳርሒታት ኮይኑ፣ ኣብ ፍናንን ድልየትን ጥራይ ዝዓብለሎ መድረኽ ኣብ ስንጭሮታት ሳሕል ድምጹ ከቃልሕ ጀሚሩ። እቲ ግዜ እቲ ዳግመ ምውዳብ ህዝባዊ ሓይልታት ዝተኻየደሉ ኣብ 1975 እዩ። ሰራዊት ብደረጃ ሓይልታት ዝተወደበሉ፣ እቲ ክፍልታት ዝበሃል ድማ ካብ ኣርባዕተ ብዘይሓልፍ ኣሃዱታት፣ ዜና፣ ዕቃበ ብረት፣ ሕክምናን ዕድግን ስንቅን ጥራይ ዝነበረሉ ግዜ እዩ። ኣብቲ ዳግመ ምውዳብ፣ ጨንፈር መጓዓዝያን ህንጻን ዝበሃል ቆይሙ፣ ካብ ሽዑ ጀሚሩ ህንጻ ከም ህንጻ ኮይኑ ንጥፈታቱ ከሰላስል ጀሚሩ። ኢንጂነር ሃብተልኡል ገብረመድህን ምስ ምውዳብ ጨንፈር መጓዓዝያን ህንጻን ኣብ 1975 ከም ሓላፊ ኮይኑ ዝተመደበን፣ ክሳብ እዛ ሰዓት እዚኣ ድማ ኣብ ዝተፈላለየ መደብ ስራሕን ብዝተፈላለየ ጽፍሕን ዘገልግል ዘሎ ኣባል ህንጻ ኮይኑ፣ ብዛዕባ ዝሓለፈ ተመክሮ ስርሓት ህንጻ፣ ብፍላይ ድማ ብዛዕባ ኣካል ጽርግያታት ኣብ ግዜ ቃልሲ ዝትርኽ እዩ። እቲ ሕቶ ምናልባት ብዛዕባ እቲ ስርሓት ናይ ህንጻ፣ እቲ ህንጻ ምስ ቆመ ድዩ ጀሚሩ ዝብል ሕቶ፣ ብርግጽ ሽዑ ኣይኮነን ጀሚሩ። ቅድሚ ዳግመ ምውዳብ ምግባሩ፣ ኣብቲ መጀመርያ ወርሒ፣ ኣብ ወርሒ 5፣ ወርሒ 6 ክሳብ ወርሒ 8 እቲ ዳግመ ምውዳብ ዝግበር፣ ብዙሕ ንጥፈታት ናይ ህንጻ ይካየድ ነይሩ እዩ። ኣብቲ እዋንቲ ዝተፈላለዩ ክኢላታት እኳ መጺኦም እንተነበሩ፣ ብፍላይ ከኣ ነቲ ናይ ህንጻ ዝምልከት ኣነን መሓሪ ራሻይዳ ጆሜትራን ስለ ዝነበርና፣ ቴንዳታት ምትካል ይኹን ጽርግያታት እውን ናይ መጀመርያ ቦኽሪ ጽርግያታት ክንሰርሕ ንፍትን ስለ ዝነበርና፣ እቶም ክኢላታት ንበሃል እቶም ክልተ ሽዑ ኢና ነርና ነቲ ንዝውር ነቲ ስራሕ ማለት እዩ። ስለዚ ከም ቦኽሪ ጽርግያታት ኣብቲ እዋንቲ ሓደ ሰለስተ ትራክተርን ሓንቲ መርሰደስን ካብ ከባቢ ወቒሮ መጺአን ኣብ ቀጣን በጺሐን ስለ ዝነበራ በቲ ናይ ተዋጋኢ ሰራዊት ናህና ንዐን ንብሌቓት ንምእታው ካብ ተዓለምቲ ሓደ 600 ዝኾኑ ተዓለምቲ መሳርሒ እውን ብዙሕ ዘይብሉ ዝርከቡ ኣብ ዜናን ኣብ ገለ ዝነበረ ታእሽ መሳርሒ ሒዝና ካብ ብሌቓት ብወድጋን ሻምብቆ ትበሃል ሓንቲ ክሳድ ንቅጣን ተራህብ ንዕኡ ሰሪሕካ ነዘን ትራክተራት እዚኣተን ናይ ምእታው እዩ ነይሩ። ዳርጋ ብጽፍሩ ሰሪሕዎ እቲ ሰብ ክበሃል ይከኣል። ኣብኡ ብዙሕ ነገር ነይርዎ ኸውን። እቲ ምዱብ ስራሕ ክጅመር እዩ ዝተባህለሉ እንድሕሪ ኮይኑ፣ እምበኣር እዚአን ካብ ኣተዋ ካብ ሱዳን እውን ብሎሪ እንድሕሪ ክመጽእ ኢሉ ብሌቓት ክኣቱ ስለ ዘይክእል ስራሕ፣ ስራሕ ጽርግያ ናይ ጉሬቶ ክስራሕ እንታይ ሽውስታ ይግበር። ኢንጂነር ኢዮብ ግርመ ካብ 1977፣ ኢንጂነር ተኽለብርሃን ገርሱስ ካብ 1976 ጀሚሮም ኣብ ህንጻ ዘገልገሉን ገና እውን ምስዘን ምዕቡላት ኩባንያታት ህንጻ ኣብ ስርሓት ጽርግያ ተዋፊሮም ካብ ዘለዉ ኮይኖም፣ ንሶም እውን ብዛዕባ ሕሉፍ ተመክሮ ህንጻን ዘሕለፍዎ ሽግራትን ዝተቐስመ ተመክሮን ዝተሃንጹ ኣደነቕቲ ስራሓትን ከዕልሉና እዮም። ኣብቲ ንሕና ዝኣተናሉ ግዜ፣ ህንጻ ዳርጋ ኣብቲ ቀዳማይ ደረጅኡ፣ ብታሕቲ ደረጅኡ ነይሩ ክንብል ንኽእል ኢና። ምኽንያቱ እቲ ዓቕሙ ድሩት እዩ ነይሩ። እቲ ዝሰርሖ ዝነበረ እውን፣ ኣብ ጎላጉል ምናልባት ምስቲ ናይቲ እዋን እቲ ዓቕሚ ክትሪኦ ከለኻ፣ እዚ ናይ ዓወት ዓገት ኣብ 76 ኣቢሉ እዩ ተሰሪሑ። ሕጂ ዓወት ዓገት በቲ ናይቲ እዋን እቲ ዓቕሚ ክረአ ከሎ ቀሊል ስራሕ ኣይነበረን። ምኽንያቱ ብታሕቲ ክትከይድ ናይ ሳጃን ገለን ነይሩ፣ ካልእ እውን ናቱ ጸገማት ነይሩ። ግን ብውሕዳት መሳርዕ ብሓይሊ ናይ ሰራዊት ክሳብ እዚ ንሕና ናብ ህንጻ ዝተሓወስናሉ፣ ማለት ሲ፣ ዓቕሙ ዘፍቅዶ ኣብ ታሕተ ደረጃ ይሰርሕ ነይሩ ማለት እዩ። ኣዎ፣ እቲ ሓድሽ ዝስራሕ ዝነበረ ኣብቲ መድረኽቲ ምስ ዝነበረ ሕፅረት መሳርሒታት ዋላ ምስ ዝነበረ ዓቕሚ፣ ዝተፈላለየ ዓቕሚ ናይ ትሕዝቶ ናይ መሳርሒታት ኩን ዋላ ናይ ሰባት መብዛሕትኡ ግዜ ዝምረፅ ዝነበረ እዚ ባህርያዊ ፅርግያ እዩ ነይሩ። ብሕልፊ እቲ ደጀን ዝበሃል ኣብ ሳሕል ከምኡ እዩ ነይሩ እቲ ፅርግያታት። ዋላ ብድምሕሪ ምዝላቕ እውን ኣብ ከምኡ ኢና እንታይ ዝበሃል ከምኡ ብዙሕ ፅርግያታትናስ ከምኡታት ነይሩ። ሩባ ሩባ ይኽተል፣ ነቲ ሩባ መኻይን ከም ዘሕልፍ ትገብሮ፣ ብዛዕባ ናይ ክትኣልዮ ዘለካ ኣግራብ እውን ኣብ ክንዲ ኣሊኻ ሰጥ ዝበለ ፅርግያ ወይ ትኽ ዝበለ ፅርግያ እንታይ ዝበሃል ትገብር፣ ምስ ዘለካ ናይ ምቑራፁ ድዩ ምእላዩ ድዩ ሕፅረት መሳርሒታት ተኣሊኻዮ ክትሓልፍ ኢኻ ትመርፅ። ዓበይቲ ደናጉላ ዘለዎ እንታይ ዝበሃል እንድሕር ኮይኑ ተኣሊኻዮ ትሓልፍ፣ ብቐሊሉ ክተልዕሎ እንድሕር ዘይትኽእል ኮንካ። በቲ ዘለካ ዓቕሚ ክለዓል ዝከኣል ዝነበረ ኣብቲ ግዜ እቲ ብፍራዛን ብበለንኪኖን ብማሳን እዚታት እንታይ ዝበሃል ዝግበር ጥራይ እዩ ነይሩ። ካብ እዚ ሩባ ሩባን ሳጃታት ዝነበረ እንታይ ዝበሃል ንዕኡ ከም ዝመሓየሽ ምግባርን ኮይኑ እቲ መሳርሒታት ገለገለ እዋን ዋላ ዕንጨይቲ ከም በለንኪኖ ንጥቀመሉ እንታይ ዝበሃል እውን ነይሩ። እቲ ሕፅረታት ኣብ ዝህልወሉ ግዜ ዋላ እውን ፋሕ ኢልካ ኣብ ትሰርሓሉ ኣብ ዘይርከበሉ ግዜ ከምኡ እንታይ ዝበሃል ነይሩ። ካልእ እቲ ንምኹዓት ንጥቀመሉ ዝነበርና ዝኾነ እዚ ካልእ ምዕቡል መሳርሒታት ስለ ዘይነበረ ኣፍራዝ ኣባዴላ እዩ። ንስርሓት ህንጻ ኣብ ቃልሲ ኣብ ክልተ መድረኻት ፈሊና ኢና ክንሪኦ። እቲ ቀዳማይ መድረኽ ካብ ምምስራቱ፣ ማለት ካብ 1975 ክሳብ ምሕራር ከተማታት ኣብ 1977 እዩ። ኣብዚ እዋን እዚ፣ ከምቲ ኣቐዲሙ ዝተጠቕሰ፣ ኣብ እግሪ ተኽሉ ታተ ዝብለሉ ዝነበረ እዋን ኮይኑ፣ ናይ ምግባር ዓቕሙ ኣዝዩ ድሩት፣ ግን ከኣ ካብ ስራሕ ከይቦኸረ ዝተፈላለየ ህንጻዊ ስራሓት ዝተኻየደሉ መድረኽ እዩ። ገለ ካብቲ ናይቲ እዋንቲ ንጥፈታት፣ ናብቲ ናይቲ እዋንቲ ደጀን ዝነበረ ከም ፋሕን ብሌቓትን ዝኸይድ መስመራት ምስራሕ ነይሩ። እቲ ፈላሚ ናይ ፈተነ መስመር ግን ካብ መህሚመት ተበጊሱ ብግረቶ ኣቢሉ ፋሕ ዝኣቱ ዝነበረ እዩ። ድሒሩ እውን ካብ ፋሕ ብብሌቓት ሰበርቀጤ ደብዓት ኣቢሉ ዓገት ዝኣቱ መስመር እውን ተሃኒጹ። እታ መገዲ ገመል ሒዝና ንኸይድ፣ ንዕኡ እውን ክንሰርሖ ዘድልየካ ተኣሽሙ እንታይ እሞ ክመጽእ? ውሱን መሳርሒ ናይ ኣፍራዛ ባዴላ መጺኡ ክኸውን፣ ግን 400 ዝበሃሉ ተዓለምቲ ሽዓ ስለ ዝነበሩ፣ ንዕኦም ሒዝና ከኣ ንዓ ክንሰርሓ ፈቲና ማለት እዩ። ኣብኡ ብዙሕ ታሪኽ ኣለዎ ማለት እየ። ማለት ኣብቲ ኩነታት ናይቲ ስራሕን ኩነታት ናይቶም ሰራሕተኛታት ኣብኡ ዝነበሩ ተዓለምትን መሳርሒታትና ክንሪኦ እንተኾይንና፣ መሳርሒ ነይሩና ክንብል ኣይንኽእል ኢና። ውሱናት ማሳ ነይረናና። ፓላንኪኖ ዕንፀይቲ ቆሪፅና ኢና፣ ገረብ ቆሪፅና ኢና ክንጥቀም ንፍትን ነርና። ጥሜት ነይርዎ፣ ፅምኢ ነይርዎ። ነዚ ኩሉ ሰብ ብገመል ካብ ፋሕ ማይ ክኸዶ ዘሎ ማለት እዩ ንጉረይቶ። ሽዑ ወይ ኩባያ ሻሂ ወይ ከዓ ኩባያ ማይ ኣታ ምርጫ። ፀሚኤ እንድሕር ኢልካስ እታ ኩባያ ሻሂ ክትተርፈካ እያ ማይ እንድሕር ሰቲኻያ ማለት እዩ። ምስ ዝነበሮ ተኣሽሙ መቂዕ በሊዕኻ እውን ናይ ተኣሽሙ ብዙሕ ቅርፀትን ሕማምን ዝመፀ ነይሩ ማለት እዩ። ግን ተወዲኡ እቲ ስራሕ። ስለዚ ጉረይቶ ሓንቲ ነቑጣ ናይ ተኣሽሙ ኮይና ማለት እዩ። ከም ክስታይ ክንሪኦ ከለና ካልኦት እውን ዝተሰርሑ ስራሓት ነይሮም ማለት ካብ ብለቓት ንሕክምና ሰበርቀጠ ገዝካ ንደብዓት ምስቲ ናይ ህዝቢ ሽዑ ተኣሽሙ ዝኾነ ዝነበረ ብዙሓት ስራሓት ክካየዱ ፈቲኖም ማለት እዩ። ኣብ መወዳእታ እውን ንፈልከት ገጽና ከይድና ኣብቲ ምውዳብ ተባሂሉ ኣነ እውን ከም ሓላፊ ተረቂሐ እኳ እንተነበርኩ ስርሐይ ከይጀመርኩ ከዓ እዚ መገዲ ሓርነት ንብሎ መወዳእታ ካብ ማሂመት ብቐጣን ፈልከት ኣቢልካ ብሓሙሉል ንዒን ክሳብ ዝበፅሕ ከዓኒ ተዓለምቲ መንጎ እንዳወሰድካ ምስ ዝነበረና ፀገም ናይ ስንቂ ምቕራብ ናይ ሎጂስቲካል ፕሮብለም ዳርጋ ምርፅ ኣቢልና ሰባት ሲ ውሑዳት ሒዝና ክንከይድ ንፍትን ነርና ማለት እዩ። መሳርሒ ስለ ዘይነበረና ከዓ መብዛሕትኡ ግዜ ጽርግያታትና ክጠዋወ ናይ ግድን ነይሩ ማለት እዩ። ገረብ መቑረፂ ፋሳት እውን ስለ ዝሓፅረናስ ንገረብ እውን ክንጥወያ ናይ ግድን ነይሩ ማለት እዩ። ቅድሚኡ፣ ቅድሚ እዚ ናይ ነቶግቲ ምጥቃምና ግን መብዛሕትኡ ዓብ ደንጎላ እንድሕር ኮይኑ ወይ ተኣሊኻ ትሓልፍ፣ ክእለ ናይ ግድን እንድሕር ዘለዎ ኮይኑ ከዓ ሓዊ ርሲንካ ማይ ጌርካ እንደገና ብማሳን ብፑምታን ጌርካ፣ ኣነኣኢስካ ፈናጪልካ ክትኣልዮ ትፍትን። ካልእ ምስዚ እዚ ባህርያዊ ዓይነት እንታይ ድበሃል ወይ ሩባ ሩባ ትኽተል ወይ፣ ሓደ ሓደ ጎቦታት እንታይ ድበሃል ወይ ንክስታይ ይግበር ነይሩ። ብሕልፊ፣ ምስ ምብርካት ናይ ተኻትብሎ እቲ ሩባታትን፣ እዚ ሳጃታትን ኣሸጋሪ እናኾነ ክኸይድ ከሎ ወይ ከዓ ኣብ ሩባ ሩባ ክትከይድ ጸኒሕካ ወይ ጎልጎል ጎቦ ብዘጋጥም ንዑ ቆሪጽካ ክትከይድ ኣብ ዝሕሰበሉ፣ ጉልበት ጥራይ ዝሳተፎ እንታይ ድበሃል እውን ነይሩ እዩ ኣብ ሳሕል ከምዚ ናይ በዓል ዓገት። ሕጂ ክትሪኦ ከለኻ ዓወት ዓገት፣ ክትሪኦ ከለኻ ሕጂ፣ ምስዚ ሕጂ ክንሪኦ ከለና ከምዚ ንእሽተይ ጽርግያ ትመስል ትኸውን። ግን ኣብቲ እዋንቲ ንዝነበሩ ኣኻውሕ ንምስባር፣ ጎማ ተጠቒምካ፣ ሓዊ ተጠቒምካ፣ ኣርሲንካ ነቲ ከውሒ፣ ማይ ኪዒኻ፣ እንዳጫጨፍካ፣ ነተን ዘጋጥማ ዝነበራ ኣብቲ እዋንቲ ክረአ ከሎ። ዳሕራይ እቲ መስመር ብጽዑቕ ኣግራብ ዘለዎ ንኸይከይድ ብስሑው ዝበለ ኣግራብ ከም ዝኸይድ፣ ኣብ ክንዲ በዚኣ ጌርካ ብሓጺር ትኸይድ፣ ኣንውሕ ኣቢልካ ተጠዊኻ ትኸይድ። ምኽንያቱ ቆጥቋጥ ተኾይነን ነተን ቆጥቋጥ ትሓልፍ። ዓበይቲ ዓላታት ተኾይኑ ሕጂ፣ ናቱ፣ ክብደት ስለ ዘለዎ፣ ምስቲ ዝነበረ ዓቕሚ፣ ንሱ እውን፣ እሊ ኢልካ ከም ትሓልፈሉ ኢኻ ትገብር። ሕጂ ጽርግያ እንድሕሪ ርኢናዮ ከም ሽንቲ ብዕራይ ዚግዛግ እንዳገበረ ግን ናብቲ ትደልዮ ከም ዘብጽሓካ ግበር። ህንጻዊ ስራሓት ብፍላይ ድማ ምህናጽ ጽርግያታት ጎሊሑ ዝተራእየሉን ብቕዓትን ተወፋይነትን ኣባላት ዝተመስከረሉን ግን ኣብቲ ካልኣይ መድረኽ ማለት ድሕሪ ምዝላቕ ብ1978 እዩ። ኣብዚ ግዜ እዚ ደጀን ህዝባዊ ግንባር ኣብ ሓድሽን ዝተወሰነ ከባብን ከም ዝሰፍር ስለ ዝተገብረ፣ እቲ ዝተመርጸ ቦታ ድማ ቅድሚ ሽዑ ይትረፍ ጽርግያ ክነብሮስ ኣግማል ክኸደኦ እውን ንጋዳ ዝነበረ ቦታታት እዩ። ግን ምስቲ ሽዑ ዝነበረ ምህንዳድ ጸላኢ፣ ድሕነት ትካላት ህዝባዊ ግንባር ክሕልዉ ውሕስነት ዝነበሮም እዚኦም ቦታታት ጥራይ እዮም ነይሮም። ቅድሚ እዚ እዋን እዚ ህዝባዊ ግንባር ዝጥቀመሉ ዝነበረ ካብ ደጀን ብጎላጉል ኣቢሉ ናብ ቃሮራ፣ ካብኡ ቀጺሉ እውን ናብ ሱዳን ዝራኸብ መስመር፣ ምስ ኩነታት ምዝላቕ ጸላኢ ብቐሊሉ ክበጽሖ ይኹን ብደብዳብ ክቆጻጸሮ ስለ ዝኸኣለ፣ ሓደስትን ስቱራትን መስመራት ክምረጹ ናይ ግድን እዩ ነይሩ። ጸላኢ ብማርሳ ተኽላይ ምቅልቓል ምስ ኣምጸ፣ ንሕና፣ መጀመርያ ዝተዋህበና ዕዮ ገዛ፣ ከም ደጀንና በዓል ዓንበርበብ፣ በዓል ዓራግ፣ ኮታስ በዓል ሓሊበት፣ እዚኦም በዓል ገረግር ኣብዚኦም እዮም ነይሮም። ሕጂ፣ እታ ዝሓጸረት ዝነበረት መንገዲ ኸኣ፣ ዝወሓሰት መንገዲ ኸኣ ናይ ብድሆ እያ ነይራ። መጀመርያ፣ ካብተን መጀመርያ ኣብ ምዝላቕ ዝረገጽናየን መስመራት ብድሆ እዩ ነይሩ። ስለዚ ናይ ብድሆ ነጽንዕ፣ ብድሆ ይጅመር። ብድሆ ነዊሕ ግዜ ከም ዝወስደልና ኣብ ግምት ነእቱ። ምኽንያቱ ኣይኮነን ክትሰርሖ፣ ገረብን ካልእ ተኣሽሙ እንዳሓዝና ኢና እቲ ክንቅይስ ኮልና እውን ንሓልፎ ነርና ማለት እየ። ሕጂ ፓራለል ማዕረ ማዕረኡ ዝኸይድ እንታይ ንገብር? መስመር ናይ ተኣሽሙ ክህልወና ኣለዎ፣ ስንቅናን ግለናን ዝኣቱ። ሓደ ፖርት ሱዳን እዩ ወይ ከዓ ከሰላ ክኸውን ኣለዎ። ምስ ተጋድሎ ሓርነት እቲ ሓደ ግዜያዊ ስምምዕ ግበር፣ ሽዑ እውን ናይ ሕሽክብ ክንሰርሕ፣ ኣነ እውን ምስ ሓደ ጉጅለ ምስ ናይ መጓዓዝያ ገለ ዘለዎ ብሕሽክብ ኣቢልና ከዓኒ ከሰላ ንኣቱ፣ ተመሊስና እቲ ስራሕ እውን ክንጅምሮ ንፍትን። ናይ ብድሆ ጽርግያ ልክዕ ምዝላቕ ምስ ኮነ፣ ወርሒ 12 ዕለት 17 78 ማለት እዩ ተጀሚሩ። እዚ ሓደ ዝተወሰነ እንታይ ዝበሃል ምስ ከደ፣ ምስቲ ስትራቴጂካዊ ኣገዳስነቱ ጸላኢ ንቃሮራ ዝነበረ መስመርና ክዓጹ ይህንደድ ብምንባሩ፣ እዚ ናይ ብድሆ ንግዚኡ፣ ዋላ ኣገዳሲ እንተኾነ ኣብቲ ተኻትብሎ ብቀብሪ ውእት ጌርካ ክኽየድ ስለ ዝከኣል ንዓድራግ ክትመጽእ፣ ዋላ ሽዑ እውን ብኡ ዝኽየድ ነይሩ ንመን ኢኻ ትብሎ ብዒላ ጻዕዳ ጌርካ ንቃሩራ ይኽየድ ነይሩ። ግን ንዑ ክዓጹ ህርድግ ይብል ስለ ዝነበረ፣ መዓት ምርብራብ ይካየድ ስለ ዝነበረ፣ እዚኣ ተወንዚፋ ጸኒሓ፣ እታ ናይ ጥርቑሩቕ እንድሕር ፈቲሕካያ፣ እዛ ከም ሓደጋ ተንጻላሉ ዝነበረት ናይ ምዕጻው ክትፍታሕ ስለ ትኽእል ተባሂላ፣ እዛ ናይ ብድሆ ጸኒሓ፣ እቲኣ ከም ትስራሕ ተገይሩ። ስለዚ ብቐዳምነት መን ኢኻ ትብሎ እያ ተሰሪሓ፣ እዛ ናይ ጥርቑሩቕ ንብላ። ሕጂ መጀመርታ ቅድሚ ናይ ጥርቑሩቕ ኣብዚ ብድሆ ስለ ዝነበረ ዝተጀመረ ብዓንበርበብ እቲ ስራሕ፣ እቲ ሓይሊ ብኡ ዝነበረ ተመቓቒሉ እዩ እንታይ ዝበሃል ገይሩ። ማዕረ ማዕረ ናይ ጥርቑሩቕ ሕሽክብ ተጀሚራ። ሕሽክብ ተመቓቒሉ፣ እቲ ሓደ ጉልበት ንጥርቑሩቕ ከይዱ፣ እቲ ዝተረፈ ጉልበት ከኣ ናብ ሕሽክብ ከይዱ። ሕጂ ክልቲኤን ምስ ተወድኣ እንደገና ናብ ዓንበርበብ፣ ናብዚ ናይ ብድሆ ንብሎ ዘለና ተኣኻኺቡ፣ እቲ ጉልበት ብክልቲኡ ገጽ ብሰሜኑን ብደቡቡን ነቲ ስራሕ ኣብ 80 ኣብ መፈጸምቱ ኣብጺሕዎ። ጽርግያ ብድሆ ሽሙ ከም ዝሕብሮ፣ ንምስርሑ ይኹን ንምጉዕዓዙ ናይ ብሓቂ ብድሆ እዩ ነይሩ። እዚ መስመር እዚ፣ ምስቲ ዝነበረ ጽዑቕ ወተሃደራዊ ወራራትን ምህንዳድን ጸላኢ፣ ህዝባዊ ግንባር ከም ዘይሰዓርን፣ ጸላኢ ዝዓጸወ እንተዓጸወ፣ ዝገበረ እንተገበረ፣ እቲ ሰውራ ከም ዘይንብርከኽን ዘነጸረ ጽርግያ ኮይኑ፣ ብድሆ ዝብል ስም ድማ ተዋሂብዎ። ጽርግያ ብድሆ ካብ ዓንበርበብ ተበጊሱ፣ ኣጻድፍ ብድሆ ሓሊፉ፣ ብሓሊበት፣ ዓራግ፣ ሓወልዕ፣ ዓየት ኣቢሉ ንመራፊት ዝወስድ እዩ። እዚ ጽርግያ እዚ ንደጀን ዘገልግል ጥራይ ዘይኮነ፣ ቀንዲ ቁጠባዊ መስመር እውን እዩ ነይሩ። ሕጂ ምናልባት ኣብቲኦም ቀንዲ ቀንዲ ክንምለስ፣ ብድሆ ንኣብነት ኣብ 80ታት ክስራሕ ከሎሲ፣ ሓደ እቲ ዓቕሚ ዝበልካዮ መሳርሒ ውሑድ ነይሩ። ንባዕሉ እቲ ቅርጺ ናይ መሬት ንብድሆ ክትፍትሻ ምፍታን፣ ክትርእዮ ምፍታን፣ እስከ ሕጂ ሚንስ ካብ ብድሆስ ከመይ ከም ቅርጺ ንዘይፈልጦ ሰብ ከመይ ይመስል ብድሆ? ብኸመይ ተሰሪሑ? እንታይ ሃልኪ ሓሊፍዎ? እቲ ጽርግያ ስጋዕ ክንደይ እዩ ብኸምኡ ክኸውን ተሓሲቡ? እወ፣ ሕጂ እንታይ እዩ? ኣብ ሓጺር ናይ ጋድማዊ ርሕቐትሲ፣ ኣብ መንጎ ክሳድ ብድሆን ኣብ መንጎ እታ እግሪ ናይ ሓሊበት ከበጻሕ እታ ማይጨው ንብላ ዘሎ ብራኸ ፍልልይ ካብ 650 ክሳብ 700 ሜትሮ ፍልልይ፣ ናይ ብራኸ ፍልልይ ነይርዎ። ኤሌቬሽን ዲፈረንስ ነይርዎ። ኣብቲ እዋንቲ ይስራሕ ኢልካ ኣይትሓስብን። ኣነ ኣብዚ ሕጅስ ምስ ገንዘብ፣ ምስ ግዜ፣ ምስ ገለ ኩሉ ሓሲበ ኣብ ንቡር እዋን ጽርግያ እዚ ይስራሕ ኢለ ከም መሃንድስ ኣይምመረጽክዎን። እቲ ሕቶ ግን እንታይ እዩ ዝመጽእ ኣብታ እዋን እቲኣ፣ ንሳ ተዘይሰሪሕናስ የለናን፣ ምስ ህላወ ኢኻ ተተሓሕዞ። ብኸውሒ ምጻእ፣ ብተሬይን ምጻእ፣ ኮታሲ ዳርጋ ካብቶም ኣዝዮም ዝተሓላለኹ ዝበሃሉ ኣቋውማ መሬት ዘለዎም ኣብ ኤርትራ ብድሆ እዩ ነይሩ። መብዛሕትኡ ሕጂ እቲ ሓደ ካብቲ ሓደ ክኸፍእ ይኽእል እምበሪ፣ ብሕልፊ እዘን ብድሆን ሸንኮለትን ብኡ ጽርግያ ከተውጽእ ኢልካ ክትሓስብ ኣይትኽእልን ኢኻ። ናይ ግድን፣ ናይ ግድን ንሱ ጥራይ ስለ ዝኾነ እቲ ኣማራጺ ናይ ግድን ተኣትዩ። ኣብ መጽናዕቲ ዝካየደሉ ዝነበረ፣ እግርኻ ክትረግጸሉ ዘይትኽእል እንታይ ዝበሃል ሸታሕታሕ እዩ ነይሩ። ኣዝዩ ጸዳፊ ነይሩ። ሽኻል ክትሸክል ድዩ ዋላ ምልክታት ክትገብር ኣብዚ እንታይ ዝበሃል ወይ ክተጽንዕ ኢልካ ክትንቀሳቐስ፣ ገሊኡ ጸዳፍ፣ ኣዝዩ ጸዳፍ ስለ ዝኾነ መንገዲ ስለ ዘይብሉ ተጥኸዋል ኢልካ ከይድካ ኣብቲ ሓደ ስግር ኮይንካ እንታይ ዝበሃል ክትገብር ትፍትን። ክትንቀሳቐሰሉ ኣዝዩ ኣጸጋሚ እዩ ነይሩ። ኮታ ሸታሕታሕ፣ ኣዝዩ ከመይ እሞ ክትብሎ ኢኻ፣ ብርቱዕ ጸድፊ እዩ ነይሩ። ሕጂ እቲ ናይ ብድሆ እቲ ደቡባዊ ሸነኹ፣ ቀስ ኢሉ እንታይ ዝበሃል ዝኸይድ ጀንትል ክስታይ ዘለዎ እዩ። እዚ ዕቃበ ዘለዎ እዩ። በብቑሩብ እናደየበ እናደየበ ዝኸይድ መርገጺ ወይ እንታይ ዝበሃል ኣይትስእነሉን። ብተዛማዲ ስራሕ ከማን ምስቲ ኣይወዳደርን እዩ፣ ምስቲ ሰሜናዊ ገጽ። እቲ ሰሜናዊ ገጽ ፈጺሙ ኣዝዩ እንታይ ዝበሃል እዩ፣ ኣዝዩ ጸዳፍ እዩ። ክሳብ ኩዕታ ክሳብ 18፣ 20 ሜትሮ ቆሪፅካ መንደቕ ከዓ ክሳብ 11 ንታሕቲ ዝግበሮ ቦታታት ነይሩ። 32 ወይ 36 መመላለሲታት ወይ ስዊች ባካት ኣለዎ። ጸዳፍነት ናቱ መዐቀኒ የብሉን። መጀመርያ ምስ ከድና ግን እንታይ እዩ ነይሩ? ነዚ ዝህንደድ ዝነበረ ጸላኢ መዐገቲ ክግበሮ ኣለዎ። ስለዚ እታ መጀመርያ ምስ ተራእየት እዛ ሓንቲ ኣብ ህንፃ ዝነበረ ጽብቕቲ ነገር ከም ዓባይ ባህሊ ትውረስ፣ እዚ ኣይከኣልኒ ዝበሃል ነገር የለን። እታ ኣይከኣልኒ ትበሃል ኣይነበረትን። እዚኣ ክንዲዚኣ ክትወስደልና ትኽእል፣ እዚኣ እዚ መሳርሒታት እዚ የድልየና፣ እዚ ዓቕሚ እዚ የድልየና ተዘይኮይኑ ኖ እዚ ክኸውን ኣይክእልን እዩ። ሕጂ ኣነ ተመሊሰ ክዝክሮ ከለዉ ገለገለ ሰባት ክዛርቡ ብብድሆ ጽርግያ ክትሰርሑ ትሓስቡ ኣለኹም እሞ ተጸሊልኩም ክትኮኑ ኣለኩም እምበር ዝብሉ ነይሮም ሽዑ። ግን ክንሰርሖ ኢና፣ ግን ቁሩብ ግዜ ክወስድ ይኽእል። ሽዑ ከምቲ ኣቐዲመ ዝበልኮ እቲ መዐቀኒ ኩሉ ግዜ ናይ ስራሕትና ግዜ እዩ ነይሩ። ክንደይ ግዜ ይወስደልኩም ንትብል ሕቶ፣ እዚኣ ኣብ 3 ወርሒ ዶ ትውድእዋ ኢሉ ሓደ ሰብ ሓቲትና ሽዑ። እዚኣ ኣብ 3 ወርሒ ክንውድኣ ኣይንኽእልን ኢና። እዚኣ ካብ 9 ክሳብ ዓመት ክትወስደልና እያ። እሞ ግዜ ክወስድ እዩ። እሞ ኣብኣ ፈሊጥና ጥራይ ኢና ክንከይድ ንኽእል። ስለዚ እንድሕሪ እዚ ግዜ እዚ ዘይዋፃና ኮይኑ፣ ምክንያቱ ኩሉ ናህና ምስ ግዜ ስለ ዝኸይድ ካልእ ኣማራፂ ክንረክብ ኣለና። ሕጂ ናይ ብድሆ መፅናዕቲ ጀሚርና እሞ ካልእ ኣማራፂ ይረኸብ ተባሂሉ። ግን መጀመርያ ካልእ መተካእታ ኣይነበሮን። ብድሆ ክስራሕ ነይርዋ። ክስራሕ ስለ ዝነበረ ከዓ ነፍሲ ወከፍ ሰብ ኣብታ ስራሕ ዝተዋፈረ ካብ ላዕሊ ትሒዝካ፣ ካብ ላዕሊ ካብ ፖለቲካዊ ቤት ፅሕፈት ነታ ስራሕ እቲኣ ንክትፍፀም፣ ክግበር ዝከኣል ዓቕሙ ዘፍቅዶ ማለት እዩ። ኣብታ እዋን እቲኣ ሽዑ ኮምፕረሰር ተገዚኣልና፣ ሓንቲ ኮምፕረሰር። ምክንያቱ ብድሆ ክስራሕ ነይርዎ። ካብ ባፅዕ ዝመፃ ቁሩብ TNT ነይረን። TNT እውን ካብ ሱዳን ብገለ ክመፅእ ተጀሚሩ፣ ምክንያቱ ብድሆ ክስራሕ ነይርዎ። ከምዚ ዝኣመሰለ ጽርግያ ንምስራሕ ህላዌ ኩሉ እቲ ንሓደ ጽርግያ ንምህናጽ ዘድሊ መሰረታዊ ነገራት ነይሩ እንተዝነብር፣ ንዓና እውን ብዙሕ ኣይመገረመናን ኣይምተዛረብናሉን እውን። ጽርግያ ብድሆን ካልኦት ድሒሮም ዝተሰርሑን ጽርግያታት ግን ብቐንዱ ብኣፍራዛን ባዴላን እዮም ተሃኒጾም ክትብል እንከለኻ፣ ብዓይኑ ዘይረኣየ ክኣምነካ ኣሸጋሪ እዩ። እቲ ሓቂ ግን ንሱ እዩ። ነዚ ጭቡጥ ኣብነት ዝኾነና፣ ኣብ ነፍሲ ወከፍ መዓልቲ ዝፈሰሰ ጉልበት፣ ዝነበረ መሳርሒ፣ ዝሃለኸ ነዳድን ካልእን ኣብቲ ግዜ እቲ ብደቂቕ ይተሓዝ ብምንባሩ፣ ሕጂ ከም ሰነድ ኮይኑ ነዚ ንዛረበሉ ዘለና ጭቡጥ መርትዖ ክኾነና ይኽእል። ኣብ መጀመርታ ወርሒ ናይቲ ስራሕ ዝነበረ ጸብጻብ ከም ኣብነት እንተወሲድና ንጠቅስ። ኣመዳድባ ናይ ኢድ መሳርሒታት። ኣብ ቀዳማይ ወርሒ ናይ ስራሕ መደብ ዝወዓለ ናይ ኢድ መሳርሒታት። ኣፍራዛ 228፣ ባዴላ 242፣ ማሳ 29፣ ማሴታ ትሽዓተ፣ ማርቴሎ ኣይነበረን፣ ማለንኪኖ 39፣ ፑንታ 38፣ ዓረብያ ሸሞንተ፣ ቢንዳ ሰለስተ፣ ፋስ ሰለስተ፣ ምሳር ሓደ፣ መብረድ ኣይነበረን፣ ፎርጃ ኣይነበረን፣ እንኩዲኖ ኣይነበረን፣ መንቀርቀር ኣይነበረን። ከምዚ ዝረኣናዮ ናይ ሙሉእ ዓመት ንጥፈታትን መሳርሒታትን ብደቂቕ ጸብጻብ ቀሪቡ ኣሎ። እቲ ጸብጻብ ኣብ መሳርሒ ጥራይ ዘይኮነ፣ ብዝሒ ዝተሳተፈ ጉልበት፣ ዝሃለኸ ነዳዲ፣ ዝተሰብረ መሳርሒታትን ዝተሳተፈ ዓይነት ማሽነሪን እውን የጠቓልል እዩ ነይሩ። እቲ መሳርሒ ከምዚ ዝገለጽኩልካ እዩ። ንኣብነት ኣብ በዓል ብድሆ ሓንቲ ዶዘር እዛ ብካቦ እንታይ ትበሃል፣ ብጣዕሚ ኣረጊት እንታይ ትበሃል ነይራ። ሓንቲ ፊያት D4 ትብላ ዋላ ዲ ገለ እውን ነይራ። እዚአን ከም ተኻትብሎ ይሳተፋ ነይረን። ኣብቲ ተኻትብሎ ግን ሓንቲ ሰሙን እንድሕር ሰሪሐን እዚአን ወርሒ ድዩ ዋላ 2 ወርሒ ከማን ዝጽገናሉ ግዜታት ነይሩ። ንኽጽገና ዝጠጠው ብላ ብሕፅረት መሳርሒታት ድዩ ዝተፈላለየ ምብልሓታት ጌርካ እንታይ ዝበሃል ይግበር ነይሩ። ተበላሒቶም ይፅግኖን የብልዎን፣ ግን ከም ዓቕሚ ወይ ድኹማት ገለ ስለ ዝነበራ እቲ መብዛሕትኡ ዝሰርሖ ዝነበራ እንስሳተን ኣብዚ ኣዝዩ ፎኩስ ሓመድ ወይ ከዓ እቲ ጉልበት ዝኳዓተለን ንምጉሓፍ ንሆሚታት ተዘይኮይኑ እዚ ትርር ዝበለ ስታት ክገብራ ክእል ኣይነበራን። እዚ ኣብኡ ነይረን ኢልካ ንምጥቃስ ተዘይኮይኑ እቲ እቲ ዝበዝሕ ስራሓት ዋላ እቲ ቀንዲ ስራሕ ብጉልበት፣ በፍራዛ ባዴላ፣ ብበለንኪኖ፣ ብኮሚታት እዩ ተሰሪሑ። ጽርግያ ብድሆ ካብ ኣስታት 1456 ሜተር ብራኸ ካብ ጽፍሒ ባሕሪ ናብ 720 ሜተር ጽፍሒ ባሕሪ ይወርድ። እዚ ጽርግያ እዚ ንውሓቱ ካብ ብድሆ ክሳብ ሓሊበት ከባቢ 19 ኪሎ ሜተር እዩ። ኣብ ውሽጢ 2 ኪሎ ሜተር ዘይነውሕ ርሕቀት ድማ 32 መጠዋወዪ ኣንጎሎታት ኣለዎ። ነዚ ጽርግያ እዚ ንምህናጽ 365 ፈረቓን መዓልታት ወሲዱ። ብ17 ታሕሳስ 1978 ተጀሚሩ፣ ብ20 መስከረም 1979 ተፈጺሙ ድማ ኣገልግሎት ክህብ ጀሚሩ። ከምቲ ኣቐዲሙ ዝተጠቕሰ፣ ጎኒ ጎኒ ምህናጽ ጽርግያ ብድሆ፣ ኣብ 1979 ካብ ዓራግ ተበጊሱ ብጥርቑሩቕ ፈልሒት ኣቢሉ ንዓየት ረጊጹ መራፊት ዝኣቱ ብኣይንብርከኽን ዝፍለጥ ኣገዳሲ ጽርግያ እውን ተሃኒጹ ነይሩ እዩ። ብዘይካዚ፣ ብቐሊሉ ዘይግመት ኣብቲ ግዜ እቲ ዝተሃንጸ ጽርግያታት ሕሽክምን ሂምቦልን እውን ኣሎ። ድሕሪ ጽርግያ ብድሆ ብትሪ ይኹን ብዝፈሰሰ ጉልበትን ሓንጎልን ብኻልኣይ ደረጃ ዝስራዕ፣ እቲ ኣብ እዋን ሻድሻይ ወራር ዝተሃንጸ፣ ካብ ሂምቦል ተበጊሱ ክሳድ ናህባይ ኣዶብሓ ሓሊፉ ናብቲ ቀንዲ ደጀን ናይቲ ግዜ እቲ ዝነበረ ዓራርብ ዘብጽሕ ጽርግያ ሸንኮለት እዩ። እዚ ጎቦ እዚ ብኹሉ መለክዒታት ካብ ብድሆ ብዙሕ ዝፍለ ኣይኮነን። እዚ መስመር እዚ እውን ኣብቲ ጸላኢ ገና ምህንዳዱ ዘየቋረጸሉ ህሞት ዝተሃንጸ፣ ጽርግያ ብድሆ ኣብ ሓደጋ ከይወድቕን ከም ካልኣይ ኣማራጺ ዝያዳ ስቱርን ውሑስን ክኸውንን ተባሂሉ ዝተጀመረ እዩ። ሸንኮለት ከቢድ ስራሕ እዩ ነይሩ። ሸንኮለት ምናልባት ብንውሓት ክትሪኣ ከለኻ፣ ምስ በዓል ብድሆ ብዙሕ ንእስ ዝበለት ትመስል ትኸውን። ናታ ግን እንታይ እዩ ነይሩ? ዝርካቡ እቲ ቦታ ከውሒ እዩ ነይሩ። ግን ሸንኮለት ክስራሕ ነይርዋ ናይ ግድን። ምኽንያቱ እዛ ኮሪዶር ናይ ዓየት፣ በዓል ሓሊበት፣ ናይ በዓል ዓረርብ ንገዛእ ሰውነቱ ኣብ ስግኣት ወይ ከዓ ደብዳብ ናይ ጸላኢ እናመጸ፣ ሕጂ ዝሓሸ ውሕስነት ዘለዎ መጀመርያ ቤት ትምህርቲ ሰውራ ቦታ ክረክብ ኣለዎ ዝብል ነይሩ። መጀመርያ ቤት ትምህርቲ ሰውራ ቦታ ክረክብ ከኣ፣ እታ መወዳእታ ቤት ትምህርቲ ሰውራ ዝነበራ እዚ ናይ ዓረርብ ንሳ ተጸኒዓ፣ እቲ ካልእ ሆስፒታል ከማን ዝሓሸ ቦታ ክረክብ ኣለዎ ተባሂሉ፣ እንዳ ህዝቢ ዝሓሸ ቦታ ክረክብ ኣለዎ ተባሂሉ፣ ነዚ ኩሉ ካልእ ናህና ናይ ቁጠባ ኣካላት ክእንግድ ዝኽእል ከኣ እዚ ናይ ዓረርብ ኮይኑ፣ ናይ ዓረርብ ንምኽፋት ሕጂ ብመራፊት ብበዓል ዓይተዋይ ጌርካ ንክሳድ ሕሽክብ ክትመጽእ ኣለካ። ናይ ክሳድ ሕሽክብ ከፊትና ናይ መን ሕጂ ምኽፋት መጽያ? ናይ ክሳድ ናህባይ መጽያ። ሕጂ ሕሽክብ ተኸፊቱ፣ ናህባይ ተኸፊቱ፣ ሸንኮለት ተኸፊቱ፣ እዚ ሕሽክብ ተኸፊቱ፣ ዓረርብ ተኸፊቱ። ሕጂ ኩሉ እቲ መስመር እቲ ግንባርና ብቐሊሉ ከም ዝብጻሕ ኮይኑ ማለት እዩ። ሕጂ ብክብደት ናይ ስራሕ ክረአ እንድሕር ኮይኑ፣ ዋላ ብኣገዳስነቱ እውን እዚ ናይ ሸንኮለት ኣዝዩ ኣገዳሲ እዩ ነይሩ። እዚ ናይ ሸንኮለት ተማዕዳዊ ምስ ብድሆን እዚ ናይ ጥርቑሩቕ ንብሎ ዘለናን እዚ ናይ ሂምቦልን ናይ ሸንኮለትን ንብሎ ዘለና ክልቲኡ መስመራት ንሱዳን ዝኣቱ እዩ። እዚ ናይ ሕሽክብ እባ እዚ ናይ ሸንኮለት ምስ ብክብደቱ ካብ ብድሆ ብኻልኣይ ክስራዕ ዝኽእል እዩ። ብኻልኣይ ክስራዕ ዝኽእል እዩ። ኣዝዩ ጸዳፍ እንታይ ዝበሃል እዩ ነይሩ። ክብድ ዝበለ ስራሓት እውን እዩ ተኻይድሉ። ዋላ ኣብቲ ዝተሰርሓሉ እዋን እውን እንድሕር ኮይኑ፣ እዚ ኣብ እዋን ሻድሻይ ወራር ስለ ዝተሰርሐ፣ መብዛሕትኡ ግዜ ብለይቲ ይስራሕ ነይሩ። ሸንኮለት ሲ፣ ሸንኮለት ለይቲ ኢና ንሰርሕ ነይርና። ምኽንያቱ ዳርጋ ጅምር ከነብላ ከለናስ ጸላኢ ፈሊጡ ይዝንብዮ ስለ ዝነበረ፣ ሰዓት 6 ንፍደስ ንጎ ሰዓት 6 ናይ ምሸት ከዓ ስራሕ ንጅምር። ሕጂ ኣብ ሓደ ከባቢ ብፍላይ ዝነበረ 30 ሜትሮ ከየጋነንኩ ከምተር ዝበለት ጎቦ ነይራ። ነዚኣ እቲ ሰብ እንድሕር ክኣምነሉ ኣለዎ እቲ መደብ፣ ነቲ መደብ ይኣምነሉ ነይሩ። እቲ ስራሕ ክግበር ኣለዎ፣ ክማላእ ኣለዎ ኢሉ ናቱ ተወፋይነት የረጋግፅ። Committed, everybody was committed። ሕጂ እንድሕር ርኢኻ በዚ ገመድ ተኣሲሩ ሰብ በፍራዛ ገይሩ ነዚ ይኩዕት ነይሩ። እንዳኳዓተ፣ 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 እንዳኳዓተ ነዚ ብምሉኡ እንተኣሽሙ ፅርግያ ከም ዝኸውን ተገይሩ። ምክንያቱ ካልእ ምርጫ ኣይነበሮን። በቲኣ ትኸድካ ካብኣ ዝገደት፣ በቲኣ ትኸድካ በቲኣ ዝኸደት። ሕጂ ናይ በዓል ሸንኮለት ከቢድ እዩ ነይሩ። ጽርግያ ሸንኮለት ካብ ናይ ብድሆ ብተዛማዲ ዝሓሸ መሳርሒ ይኹን ናይ መጽናዕቲ ግዜ ከም ዝነበሮ ሰነዳት ናይቲ ግዜ ትሕብሩ። ኣብ ግዜ ምስራሕ ጽርግያ ሸንኮለት፣ ኣብ እዋን ምስራሕ ጽርግያ ብድሆ ዘይነበሩ መዐቀኒ መሳርሒታት ማለት ናይ ሰርቬይ መግበሪ ድሮ ተኣታትዮም ነይሮምን ክኢላታት ድማ ንመጽናዕቲ ዝሓሸ ግዜ ነይርዎምን ክበሃል ይከኣል። እዚ ግን ነቲ ኣብ ልዕሊኦም መዓልታዊ ዘንጸላሉ ዝነበረ ደብዳብ ነፈርትን እቲ ጽርግያ ንኽውዳእ ዝነበረ ወተሃደራዊ ጸቕጥን ንጎኒ ገዲፍካ እዩ። ቅድሚ እዚ ጽርግያ እዚ ምስርሑ ድሮ ክፍልታት ህዝባዊ ግንባር ከም ሕክምናን ቤት ትምህርቲ ሰውራን ኣብ ዓራርብ ሰፊሮም ብምንባሩን ኣብቲ መስመር መጓዓዝያ ዘይነበሮ ቦታታት ውግኣት ብባሬላ ብጉልበት ሰብ እዮም ዝሓልፉ ነይሮም። እዘን ዝጠቐስናየን ጽርግያታት ካብ ኩሉ እቲ ዝተሰርሐ ከም ኣብነት ኢና ወሲድናየን እምበር፣ ኣብ ነፍሲ ወከፍ ስንጭሮ፣ ኣብ ነፍሲ ወከፍ ዕርዲ፣ ኣብ ነፍሲ ወከፍ ሰራዊትን ህዝብን ዝነበሮ ቦታታት ንኣገልግሎት ዝተሃንጹ ጽርግያታት ቁጽሪ ይነበሮምን። እቲ ስራሕ ምስ ወተሃደራዊ ኩነታት ዝተኣሳሰረ ብምንባሩ፣ ኣብ ነፍሲ ወከፍ ወተሃደራዊ መጥቃዕቲ ዝካየደሉ ከባቢታት ንመጓዓዓዚ ዕጥቅን ስንቅን ካልእ ኣገልግሎትን ዝውዕል ጽርግያታት ክህነጽ ግድን እዩ ነይሩ። እቶም ቀንዲ ኣብ ግዜ ሰላሕታ ወራር ዝተሃንጸ ንሓልሓል ዝኸይድ ናይ ታባ 10 መስመር፣ ካብ ናቕፋ ንሮራ ዝድይብ መስመር፣ ካብ ሂምቦል ብጻብራ ንናቕፋ ዝራኸብ ብ1986 ዝተሃንጸ፣ ድሕሪ ምድምሳስ እዚ ናደው ንሮራ መንሳዕ ዝድይብ መስመራት፣ ድሕሪ መጥቃዕቲ ከተማ ባጽዕ፣ ካብ ባጽዕ ብሩባ ሓዳስ ናብ ዓዲ ቀይሕ ዝኣቱ መስመር። ኣብ 1980 ዝተሃንጸ 300 ኪሎ ሜትር ዝንውሓቱ ካብ ሓስታ ብምህናጅ ሃምበክታ ገይሩ ንመራፊት ዝኣቱ ሳልሳይ መስመር ካብቶም ቀንዲ ቀንዲ መገብቲ ጽርግያታት ህዝባዊ ግንባር እዩ ነይሩ። ንውሓት ናይ ኩሎም እዞም ዝተሃንጹ ጽርግያታት ንግዚኡ ብደቂቕ ዝተተሓዘ ሰነድ እኳ እንተዘይረኸብና፣ ብገምጋም ናይቶም ኣብቲ ስራሕ ተዋፊሮም ዝነበሩ ክኢላታት ግን ከምዚ ይመስል። ንውሓት ናይ ጽርግያታት ናይ ኩሎም ኣይበካን። ብዙሕ ኣብ ዝተፈላለዩ እዋናት ብዙሕ ሰሚናራት፣ ብዙሕ መጽናዕትታት ንገብረሉ ስለ ዝጸናሕና፣ ኣነ ካብኣቶም ከዓ ሕጂ ብፍላይ ካብ 93 ኣብ ምክልኻል ምምጻኹስ እቲ ሰሚናራት ብዛዕባኡስ ገዲፈ እየ ማለት እየ። ሕጂ ድሮ 8 ዓመተይ ወይ ገለ ገለ ኣለኹ ምክልኻል ማለት እየ። ግን ኣነ ዝከረኒ እንዲሕ ኮይኑ ኩሉ ኩሉ እንዲሕ ኮይናስ ልዕሊ 10,000 ኪሎ ሜትርስ ብዙሕ ሰሪሕና ኣላ ማለት እየ። ነፍሲ ወከፍ ፕሮጀክት፣ ነፍሲ ወከፍ መስመር ክንደይ ነይሩ እኳ ዘይበልናስ፣ ንገዛ እሱ ካብ ናቕፋ እንድሕሪ ዓይተርባ ኣቲና ወይ ድማ መራፊት ንኣትልና ኮይና ሲ ሓደ ናይ 400 ኪሎ ሜትር ሰሪሕና ኣለና ማለት እዩ ብኻልእ ኣዘራርባ። ክንድዚ ዝኣኽሉ ጽርግያታት እሞ ኸኣ ብዝተደረተ መሳርሒ ንዘይሕሰቡ ጎቦታትን ስንጭሮታትን ክስንጥቕን ብቑዕ መስመራት ክትሃንጽን ምኽኣል ዕላማን ድልየትን ምህላው እንተዘይኮይኑ ካልእ ዝወሃቦ መልሲ የለን። እቲ ኩነታት እዩ እኮ እቲ ዝደፍአ። ከምኡ ንክትገብር ሓደ ኩሉ እቲ ኣብኡ ዝነበረ ከምታ ዝገለፅኩልካ እቲ ሰብ እዩ እቲ ተኻትሎ። ክገብሮ ኣለኒ እንድሕር ኢልካ ዘይግበር ነገራት የለን። ኦፍ ኮርስ እንድሕር ኣብ ርሁብ ኮይኑ ዝደፍኣካ ነገራት ስለ ዘየለ ካልእ ኣማራፂታት ኢኻ ትደሊ። እቲ ዝነበረ ኩነታት ግን ናይ ግድን እዩ ከምኡ ክትገብር። ከምኡ እዩ ነይሩ እቲ ኣረዳድኣ ናይ ዝኾነ ኣብኡ ይንኣስ ይዕበ፣ ዋላ ሽማግሌታት ደቂ 70 ዝነበሩን ዋላ ደቂ 18 ዓመት ዝነበሩ ፊተውራርን ሓደ እዩ ነይሩ እቲ ተኻትብሎ። ክንገብር ኣለና እቲ ተኻትብሎ። በዚ ከምዚ ዓይነት ኩነታት ኣሎ። ስለዚ መዋፅኦ ክንፈጥር ኣለና ስለ ዝኾነ፣ ኣብ ርሁው ኩነታት ከምኡ ክግበር ኢልካ ክትሓስብ ኣይከኣልን እዩ። ብዝኾነ መለክዒ ክኸውን ኣይክእልን እዩ። ኣብ እዋን ምህናጽ ናይዞም ንዛረበሎም ዘለና ጽርግያታት ይኹን ኣብ ካልኦት ስራሓት፣ ሎሚ እውን ኣሎ ኢልካ ዘይትግምቶ ኣወዳድባ ስራሓትን ኣተሓሕዛ ጸብጻባትን ነይሩ እዩ። ኣብዚ ንርእዮ ዘለና ሰነድ ኣብ ነፍሲ ወከፍ ናይ ስራሕ ዕለት ዘጋጠመ ብደቂቕ ተገምጊሙን ተሰኒዱን ኣሎ። እዚ ሰነድ እዚ ብኮምፒውተር ዘይኮነ ኣብ እዋኑ ብኢድ ዝተጻሕፈ እዩ። እዚ እቲ ስራሓት ብወጀሃላ ዘይኮነ ክሳብ ክንደይ ብጥንቀቕን ብዓቢ ፍናንን ይስራሕ ምንባሩ ዘረድኣና እዩ። ብዘይካዚ ንዓና ኣብቲ ስራሕ ዝያዳ ዝኾነና፣ ሕጂ እውን እተሓዝ ዘይብሎ ኣነ ኣብቲ እዋን እቲ ንሕዞ ዝነበርና ጸብጻባትና ኣዝዩ ጽፉፍ እዩ ነይሩ። ናይ ገንዘብ መልክዕ ኣይንህቦን ነርና ንኸውን፣ ብገንዘብ ኣይንዛረብን ስለ ዝጸናሕና ብገንዘብ ኣይንዛረበሉን ነርና ንኸውን። እንታይ ዓቕሚ ሰብ ወፊሩ፣ እንታይ ዓይነት መሳርሒታት ነይሩና፣ ክንደይ ጠፊኡ፣ ክንደይ ኣሎ፣ ክንደይ ተሰይሩ፣ ክንደይ ከ ከነበርክት ንኽእል፣ ሓደ ሰብ ምስ ሓደ ክኢላ ወይ ተኣሽሙ ወይ ክንደይ ክኹዕት ይኽእል ኣብ መዓልቲ ምስ ገለ ጉሩፕ፣ መሳርሒትና ከመይ ጌርና ከ ንውዝዖ ወይ ድማ ፋሕ ነብሎ፣ ንክንደይ ሰብ እዩ ዝወሃቦ፣ እቲ ኣድማዒ ዝኾነ ስራሕ ቨሪ ኢፌክቲቭ ክኸውንሲ ከመይ ይኸውን፣ ጽቡቕ ኣተሓሕዛ እዩ ነይሩና ሽዑ። ኮሚሽን ህንጻ ክፍሊ ጽርግያታት ኣብ ግዜ ቃልሲ ኣብ ዘበርከቶም ስራሓት፣ ነፍሲ ወከፍ መስመር ነናቱ ታሪኽ ዘለዎ እዩ። ኩሉ ተደማሚሩ ድማ ነቲ ጽንኩር ህይወት ገድሊ ኣፋኺሱ ጥራይ ዘይኮነ፣ ንህላዌ ሰውራ እውን ኣረጋጊጹ እዩ። መስመር እንተዘይህሉ ማይ ኣይምሃለወን፣ መስመር እንተዘይህሉ ውግእ ኣይምደሓነን፣ መስመር እንተዘይህሉ ኣጽዋር ኣይምተተኮሰን፣ መስመር እንተዘይህሉ ጉዕዞ ሰውራ ኣዝዩ ኣጸጋሚ ምኾነ፣ ህይወት እውን ኣይምቐጸለን። ካብዞም ኣብ ዝጸንከረ እዋን ዝተሃንጹ ተኣምራታት ገድሊ እንመሃሮ ድማ ኣዝዩ ብዙሕ እዩ።